ሓራይ ተኸታተልቲ ሰማዕትና፣ ሎሚ ብዛዕባ ሓድሽ ዓዲ እንግሊዝ ተእትዎ ዘላ መደብ ኣብ ልዕሊ ሓተት ዑቕባ ክንዘራረብ ኢና። ብፍላይ ቅድሚ ብረክሲት ወይ ዓዲ እንግሊዝ ካብ ኤሮጳ ምውፅኣ ከም ሓንቲ ሓቋፊት ናይ ስደተኛታት ክትረኣያ ጸኒሓ። ሕጂ ግን ሓተቲ ዑቕባ ካብ ዓዲ እንግሊዝ ናብ ሩዋንዳ ናይ ምስዳድ መደብ ኣውፂኣ ኣላ። ብኣኻ ህያብ ክጅምር፣ ኩነታት ዑቕባ ኣብ ዓዲ እንግሊዝ ከመይ ይመስል እስከ ንገረና። ታንክ ዩ ሳሚ፣ ተቐኒየልና። ያ፣ ከምቲ ክትብሎ ዝፀናሕካ ዓዲ እንግሊዝ ካብቶም ስደተኛታት ትቕበል ሃገር እያ። ካብቶም ኣብ ኤውሮጳ ብብዝሒ ስደተኛታት ትቕበል ሃገር እያ ትብል ባዕላ ማለት እዩ። በቲ ስታቲስቲክስ ተሪእናያ ግን ካብአን ንላዕሊ፣ ካብ ዓዲ እንግሊዝ ንላዕሊ ዝቕበላ ሃገራት ኣለዋ ማለት እዩ። ካልኦት እውን በዓል ጀርመን ክኾና ክእላ፣ ዋላ ጥልያን፣ ዋላ ካልኦተን ዓበይቲ ሃገራት ማለት እዩ። ሕጂ እቶም ኣብዚ ዝመፁ ስደተኛታት ከመይ ዝኣመሰሉ እዮም ንዝብል እውን ካብ ሚድል ኢስት ዝመፁ ኣለዉ፣ ካብ ማእከላይ ምብራቕ ዝመፁ ኣለዉ ማለት እዩ። 29% ናይ ስደተኛታት ኣብ ዩኬ ዘለዉ ሲ ካብ ሚድል ኢስት እዮም ዝመፁ እዩ ዝብል። ሕጂ ካብ ሚድል ኢስት ክንብል እንከለና ከዓ ሶርያውያን ኣለውና፣ የመናውያን ኣለውና፣ ካልኦት ካብቲ ኤርያ ብውግእን ካልእ ሕንፍሽፍሽ ዘለዎ ቦታታትን ዝመፁ ማለት እዩ። ዝበዝሐ ካብ ሶርያ ሕጂ ከመይ ኩነታት ከም ዝነበረትን ስቲል ከመይ ኩነታት ከም ዘላ ንፈልጥ ኢና ማለት እዩ። የመን እውን ከምኡ ማለት እዩ። ካብዚ ዝመፁ ሰባት ኢና ሕጂ ኣሳይለም ሲከርስ ኮይኖም ወይ ዑቕባ ሓተቲ ኮይኖም ኣብ ዝመፁ ንብሎም ዘለና ማለት እዩ። ካልእ ኣፍሪካን ካንትሪስ እውን ኣለወን ማለት እዩ። ናይ ኣፍሪካውያን ሃገራት ልዕሊ 28% ናይ ስደተኛታት ኣብ ዩኬ ዘለዉ ካብ ኣፍሪካ እዮም ዝመፁ ዝብል እውን ኣሎ። ኤርትራውያን ሓደ ካብኦም እዮም። ካልኦት ኢትዮጵያውያን ክህልዉ ይኽእሉ፣ ሱዳናውያን ዳርፉር ብፍላይ ማለት እዩ። ካልኦት እውን ኣለዉ፣ ዋላ ግብፃውያን እውን ኣለዉ፣ ውሑድ ክስታይ ክንሪኦም እንተደሊና ማለት እዩ። ካልእ ካብ ኤሽያን ካንትሪስ ዝመፁ እውን ኣለዉ፣ ካብ ኤስያ ማለት እዩ። ካብ ኤስያ ዝመፁ ካብ በዓል ሆንግ ኮንግ ዝመፁ ኣለዉ፣ ካብ በዓል ሚያንማር፣ ሮሂንጃ እንታይ ከም ዘጓንፎም ዘሎ ንፈልጥ ኢና፣ ከመይ ዓይነት ሲትዌሽን ከም ዘለዉ። ካልእ ካብ ኤሮጳ እውን ብፍላይ ካብዚ ሕጂ መፂኡ ዘሎ ኩነታት ማለት እዩ። ካብ ዩክሬን ብብዝሒ ዝመፁ ኣለዉ ሕጂ ኣብዚ እዋን እዚ። ማለት ረስትሪክሽንስ ኣለዎ፣ ዩኬ ኦፕን ኣይኮነትን ኣላ፣ ግን ይመፁ እዮም ማለት እዩ። ስቲል ካብ ኢስተርን ዩሮፕ እውን ዝመፁ ኣለዉ ካልኦት ማለት እዩ። ሕጂ ከምዚ ዝመስል ጀነራል ክንሪኦ እንከለና ካበይ ይመፁ ንዝብል ማለት እዩ። እቲ ስደተኛታት ካብቲ ሕማቕ ውግእን ካልእ ኮንፍሊክት ዘለዎ ቦታታት እዮም ዝመፁ ኢና ንብል ዘለና ማለት እዩ። እቲ ኣገባብ ኣመፃፅኣ እውን ክንሪኦ ንኽእል ኢና። መብዛሕትኦም ኢሌጋል እዮም ዝብልዎ ኣብዛ ዓዲ፣ ብዘይ ፓስፖርት ወይ ብዘይ ዝኾነ ወረቐት፣ ብቻነልስ ብሎሪ ገይሮም ድዮም፣ ባሕሪ ብጃልባ ድዮም፣ ብካልእ ዝመፁ እዮም ማለት እዩ። ካብኡ እውን ሪሰትልመንት ገይሮም ዝመፁ ወይ ባዕሎም ብመንገዲ ዩኤንኤችሲኣር ክኸውን ይኽእል፣ መንገዲ ፋሚሊ ሪዩኒየን ክኸውን ይኽእል፣ ብካልእ ከምኡ ዓይነት ስኪም ዝመፁ ስደተኛታት እውን ኣለዉ ብዛ ዓዲ ማለት እዩ። ካልእ እውን ብኤርፖርት ዝመፁ ዶኩመንት ገለ ገይሮም ዝመፁ እውን ክህልዉ ይኽእሉ እዮም፣ ወይ ምስ መፁ ኣሳይለም ዝሓቱ እውን ክህልዉ ይኽእሉ እዮም ማለት እዩ ብዚ ዩኬ። ሕራይ ህያብ፣ ከምዚ ክትብሎ ዝፀናሕካ ካብ ተፈላለየ ዞባታት ናይ ዓለም፣ ብፍላይ ከዓ ካብዘን ሰለስተ፣ ካብ ኣፍሪካ፣ ካብ ኤስያ፣ ከምኡ እውን ገሊኦም ካብ ኤሮፕ ይመፁ ኣለዉ። ብፍላይ ከዓ ገለ ፓርቲ እውን ካብ ማእከላይ ምብራቕ ይመፁ ማለት እዩ። ምናልባሽ እቲ ቁፅሪ ከከም እቲ ዘለዎ ግጭት ሓፍ ወይ ከዓ ለጠቕ ክብል ይኽእል ይኸውን እዩ። ኣብዚ ምስ መፁ ኸ እንታይ እዩ እቲ ኩነታት ኣተሓሕዛ ናይ ሓተቲ ዑቕባ? እስከ ዘርእስላሴ ብዛዕባኡ ገለ በለና። ፅቡቕ ሳምሶም፣ ታንክ ዩ። ምናልባት ውሕድ እየ ክምልኣላ ብህያብ ዝብላ ዝፀንሐ። እዞም ሰባት እዚኣቶም ስደተኛታት ማለት እዩ፣ ካብ ዝተፈላለየ ዓድታት ኣብዛ ዓዲ ምስ መፁ እቲ ኣገባብ ኣቀባብላ መጀመርታ ኣብቲ ፖርት ኦፍ ኢንትሪ ዝብሎ ማለት እዩ፣ ኣብታ መጀመርታ ዝኣተውላ ብኤርፖርት ይኹን በዚ ናይ ባሕሪ ምስ ሰገሩ ይኹን ኣብ ውሽጢ ዓዲ ምስ ኮኑ እቲ ኢኒሻል ስክሪኒንግ ዝብልዎ ስታያት ኣለዎ። መጀመርታ ኢዶም ዝህብሉ ሓፈሻዊ ሓበሬታታት ብዛዕባ ኩነታት ናቶም ዝዘራረብሉ። ቀፂሉ እውን እቲ ብዛዕባ ጉዳይ ናቶም ብዓቢኡ ኣመፃፅኦም ሳይ ዝገብርሉ ኩነታት ኣሎ። እዞም ሰባት እዚኣቶም እንታይ ህይወት ኣለዎም እዩ እቲ ሕቶ። ህያብ ጠቒስዎ ፀኒሑ። እዞም ሰባት እዚኣቶም እንዳመፁ ከለዉ ኩነታት ሕማቕ ስለ ዝኾነ ካብ ሕማቕ ናብ ደሓን ቦታ ንመፅእ ኣለና ካብ ዝብል ትፅቢታት እዮም ናብዚ ዓዲ ዝመፁ። ኣብዚ ህይወት ናቶም ግን ኣዝዩ ሓያል እዩ። ኣዝዩ ሕጂ ንኣብነት እንታይ ዝበሃል በቲ ኣብቲ ኤርያ እቲ ዝመራመሩ ዳርጋ ንሰብ ኣይትቆትሎም ግን ሳፎኬት ትገብሮ ማለት እዩ። እቲ ሂወት ከምኡ እዩ። ኣብዚ ብዙሓት ካብኦም ወረቐት ንክረኽቡ ወይ ድማ ኩነታት ናቶም መደምደምታ ንክረክብ ዓመታት ዝፅበዩ ኣለዉ። ዓመታት ማለት እዩ። ገሊኦም ልዕሊ 10 ዓመት ዝፅበዩ ኣለዉ። ገሊኦም ናብ ዓመት ዝፅጋዕ ግዜ ሳይ ዝወስዱ ኣለዉ። ሕጂ እቲ ኩነታት ይፈላለ፣ ግን ሂወት ናቶም ኣዝዩ ሓያል እዩ። ኣብ ከመይ ይነብሩ ንዝበሃል ሓደ እዚ ኢኒሻል ኣኮሞዴሽን ዝበሃል ኣሎ ብዛ ዓዲ። መጀመርታ እቱ ምስ በልካ ከም ካምፕ ማለት እዩ። ኣብ ካምፕ ይእትዎም። ካብኡ እውን ገሊኦም ናብ ኣሎ እዚ ዲስፐርሳል ኤርያታት ዝበሃል እውን ኣሎ፣ ናብኡ እውን ይዝርግሕዎም ማለት እዩ። ካብኡ ሓሊፍካ ኣብዚ እዋን እዚ ሕማም ኮቪድ ምስ መፀ እውን ኣብ ሆቴላት እዮም ሳይ ዓፅዮሞም ዘለዉ ነቶም ኣብቲ ወይ ኣብቲ ኢኒሻል ኣኮሞዴሽንስ ንዘየለዉ ወይ ድማ ኣብቲ ዲስፐርሳል ኣብቲ ከባቢታት ንዘይከዱ ማለት እዩ። ኣብዚ እቲ ኩነታት ናቶም ሕጂ እንታይ እዩ? ወላ እቲ ዘድሊ እቲ ቤዚክ ነሰሲቲስ ናቶም ማለት እዩ። ወላ ነቲ ከም ድሌቶም ንክበልዑን ንክሰትዩን እውን ዘኽእሎም ሓገዛት ኣይወሃብን እዩ። ኣዝዩ ውሑድ እዩ እቲ ዝወሃብ ሓገዛት። ካብኦም ድማ ብዙሓት ካብኦም ካብዞም ሰባት ህያብ ዝብሎም ዝፀንሐ መብዛሕትኦም ካብ ሕማቕ ቦታ ዝመፁ እዮም። እዞም ሰባት እዚኣቶም ግን ኣብ ሂወት ኣብ ዓዶም ሲ ሂወት ዝነበሮም እዮም። ኣብዚ ንስእነት እዮም ዘቃልዑ። እቲ ሲስተም ዘሎ ንስእነት እዩ ዘቃልዖም። ግዳይ ናይ ስነ ኣእምሮ ሕማም ይኾኑ ብዙሓት ካብኦም ክትሪኦም ከለኻ። ግዳይ እቲ መጻኢ ናትካ እንታይ ምዃኑ ዘይፈልጡ፣ ብሩህ መጻኢ ዘይትርእየሉ ኣብ ኩነታት ናብ ከምኡ እሳ ይኾኑ። እቲ ሂወት ናቶም ሲ ካብ እቲ ዝሓመቐ ኩነታት ናብኡ እዮም ዘውድቕዎም። ሕጂ እንታይ ዝበሃል መጽናዕትታት ኣሎ፣ ኣብዚ ክትነብር ዝኸልኣካ ዓድኻ ንኸይትምለስ ድማ እቲ ኩነታት ዓድኻ ዝኸልኣካ ኣብ ሊምቦ ትነብረሉ ኩነታት ይፍጠር ማለት እዩ። ሕጂ እዞም ስደተኛታት ዝበሃሉ ዘለዉ እዚ መንግስቲ ወላ ድሒርና ንመፁ ካብዚ ዓዲ ናብ ካልእ ዓዲ ክሰዶም መደባት ይሃልዎ ደኣ እምበር ኦልሬዲ ኣብዚ ከለዉ እቲ ሂወት ናቶም ኣብቲ ዝኸፍአ ደረጃ እዩ ወሪዱ ዘሎ። ናይ መብዛሕትኦም ውሑዳት እዮም እቶም ወረቐት ረኺቦም ሰትል ዝገብሩ ክዕንብቡ ትርእዮም ማለት እዩ። ከምዚ ዝበልካዮ ዘርእስላሴ ናብዛ ዓዲ ኣትዮም ብፍላይ ክሳብቲ ወረቐቶም ዝረኽቡ፣ እቲ ናይ ሬፊጂ ስታትስ ዝረኽቡ ኣብ ሽግር እዮም ዝሓልፉ። ሻቕሎት ኣሎ፣ ናይ ቁጠባዊ ፀቕጢ እውን ኣሎ። ኣብ ዓዲ ዝፅበዮም ሰብ ከዓኒ ኣብ ዓዲ ሰብ ኣትዮም ኣለዉ ኢሉ ዝፅበ ሰብ እውን ብዙሕ ኣሎ። በዚ ብዝተላዕለ ብዙሓት መንእሰያት ኤርትራውያን እንኮላይ ነብሶም ዝቐተሉ ከም ዘለዉ ርኢና ኣለና ማለት እዩ። ብዝሓለፈ 2 ዓመት ክሳብ ሓሙሽተ ወይ እውን ልዕሊኡ ዝበፅሑ ኤርትራውያን ነብሶም ቀቲሎም ኣለዉ። ሓደ ካብቲ ናብ ዓዲ እንግሊዝ ሕጂ ዘዘራርብ ዘሎ ከዓ ብብዝሒ እዞም ስደተኛታት ኣብ ዓዲ እንግሊዝ በዚ ብባሕሪ ካብ ፈረንሳ ናብ ዓዲ እንግሊዝ በዚ ቻነል ክብሎ ዝፀንሐ ህያብ ይመፁ ኣለዉ ማለት እዩ። ኣብ 2021 ከባቢ 28,000 ብኡ ኣትዮም ይበሃል ኣሎ። 2022 ከዓ ክሳብ ሕጂ ዘሎ ቁፅሪ ከባቢ 4,500 ዝኾኑ ኣትዮም ኣለዉ። ስለዚ ነዚ ንኽነጉድል ወይ ከዓኒ ምስ እዚ ዝተተሓሓዘ እዚ ንዛረበሉ ዘለና ሕጂ ሓድሽ እማመ መፂኡ ኣሎ ማለት እዩ። ተስፌ ናባኻ ክሓልፍ ሕጂ ዕላማ ናይዚ ምስዳድ ስደተኛታት ወይ ሓተቲ ዕቑባ ካብ ዓዲ እንግሊዝ ናብ ሩዋንዳ እንታይ እዩ እቲ ዕላምኡ እስከ ብመሰረቱ? የቐንየለይ ሳሚ፣ የቐንየለይ ከዓ ህያብን ዘርእስላሴ። እዚኣ ሕጂ ወፂኡ ዘሎ ሓድሽ ናብ ሩዋንዳ ናይ ምስዳድ ፖሊሲ ምናልባት ካብቲ ሕፅር ብዝበለ ግዜ ኣብዚ ናይ ብሬግዚት ሬፈረንደም ዝነበረ ናይ እቲ ቁፅሪ ኣብዚ ዓዲ ናይ ዝኣትዉ ስደተኛታት ሓተቲ ዕቑባ፣ ሬፊጂስ ብካልእ መንገዲ ናይ ስደት ኣብዚ ዓዲ ዝኣትዉ ሰባት ቁፅሪ ናይ ሰባት ከነትሕቶ ኢና ዝብል መብፅዓ ናይ ፖሊሲ መብፅዓ ነይሩ ማለት እዩ። ሕጂ ኩሉ ግዜ እቲ ናይ ፖሊሲ መብፅዓ ከዓ ምስ ናይ ምርጫ ግዜ እውን ዝተሓሓዝ እዩ። ከምዚ መብፅዓ ተገይሩ ክንድዚ ከነውርዶ ኢና ተባሂሉ ጌርክሞ ዶ ገበርክሞ እቲ ቁፅሪ ተበፂሑ ዶ ተበፅሐን ዝብል ኩሉ ግዜ ኣብቲ ናይ ምርጫ ዓመታት ዝሕተት ዝለዓል ሕቶ ኣሎ ማለት እዩ። ብሓፈሻ እሱ ከም መበገሲ ነይሩ። ኣብቲ ናይቲ ሬፈረንደም ካምፔይን ኣብ ዝነበረሉ ኩነታት እንድሕር ርኢናዮ እቲ ካብቲ ቀንዲ ካብቶም ቀንዲ ኣገደስቲ ዛዕባታት ናይቲ ረፈረንደም ዛዕባታት ዝነበሩ እዚ ናይ ጉዳይ ስደትን ስደተኛታትን ኣብዚ ዓዲ ማለት እዩ። ካብ ኤውሮጳዊ ሕብረት ዓዲ እንግሊዝ ምስ ወፁ እንታይ እቲ ቅድሚኡ ምስ ሃገራት ኤውሮጳዊ ሕብረት ምስ ካልኦት ሃገራት ናይ ኤውሮጳ ዋላ ኣብቲ ናይ ኤውሮጳዊ ሕብረት መንበርስ ዘይኮና ግን ኤውሮጳውያን ዝኾና ሃገራት ዝነበረ ሓደ ስምምዕ ነይሩ፣ እቲ ናይ ዳብሊን ረጉሌሽን ዝበሃል ማለት እዩ። እሱ እንታይ ዝግብር ነይሩ? ሓደ ዝኾነ ሓታቲ ዕቑባ ኣብታ ናይ መጀመርያ ዝኣተወላ ናይ ኤውሮጳ ሃገር ዕቑባ ንኽሓትት እዩ ትፅቢት ዝግበረሉ። ኣብታ ዝኣተወላ ዓዲ ወይ ዝኣተውላ ዓዲ ናይ ፊንገር ፕሪንትስ ምስ ገበሩ ናብ ካልእ ዓዲ ናይ ኤውሮጳ ዓዲ ከይዶም ዕቑባ ኣብ ዝሓትሉ ግዜ እቲ ናቶም ፊንገር ፕሪንት ስለ ዝርከብ ኣብ ኤውሮጳዊ ሕብረት፣ ኣብ ኤውሮጳ ሕብረት፣ ኣብ ኤውሮጳ ብሓፈሻ ሓደ ናይ ዳታቤዝ ዩሮዳክ ዝበሃል ናይ ዳታቤዝ ሲስተም ኣሎ ማለት እዩ። ኣብ ዝኾነት ዓዲ ፊንገር ፕሪንትስ ናቱ ምስ ሃበ ሓደ ሰብ፣ ሓደ ሓታቲ ዕቑባ ይርከብ ኣብ ዝኾነ ናይ ኤውሮጳ ሃገር ማለት እዩ። ሕጂ ምስ ምውፃእ ካብ ኤውሮጳዊ ሕብረት ናይ ዓዲ እንግሊዝ እቲ ኣብ መንጎ ዓዲ እንግሊዝን ወይ ካብ መንጎ ዓዲ እንግሊዝን ኣብ መንጎ ኤውሮጳውያን ሃገራትን ዝነበረ ናይ ምምላስ ስምማዕ፣ ሓደ ሰብ ንኣብነት ካብ ፈረንሳ፣ ካብ ጥልያን፣ ካብ ካልኦት ሃገራት ናይ ኤውሮጳ ዕቑባ ሓቲቱ ተመዝጊቡ ኣብ ፖሊስ ኢዱ ናይ ፊንገር ፕሪንትስ ገይሩ ፀኒሑ እንተ ደኣ ናብዛ ዓዲ ተመሊሱ ቀደም ሪሙቭ ገብርዎም ነይሮም። ሕጂ ሪሞቫል መካኒዝም ነይሩ ማለት ሓደ ወግዓዊ ዝኾነ ናይ ሪሞቫል መካኒዝም ናይ ምስጓግ ናይ ምምላስ መስርሕ ነይሩ ማለት እዩ። እዚ ምስ ናይ ብሬግዚት ምውፃእ ከምቲ ዝነበሮ ኣይቀፀለን ማለት እዩ። ሕጂ ናብ ጥልያን ክመልሱ ሽግር ኮይኑ፣ ናብ ፈረንሳ ክመልሱ፣ ናብ ካልኦት ሃገራት ናይ ኤውሮጳ ንክመልሱ ሽግር ይክኸውን ማለት ምስ ምውፅኦም። ምክንያቱ ካብ ኤውሮጳ እንድሕር መፂኦም ካብቲ ናይ ዳብሊን ረጉሌሽን ከዓ ወፁ ኣለዉ። ካልእ መልክዕ ከዓ ኣየምፅኡን ዘለዉ። ካልእ መልክዕ ናይ መምለሲ ናይ መመላለሲ ከዓ ሓድሽ ኣየምፅኡን ዘለዉ ማለት እዩ። እዚ ሓደ ካብቲ ቻለንጅ ዝኾነ ማለት እዩ። ምናልባት ሕጂ እዛ ናይ ሩዋንዳ ሓዳሽ ናይ ምሕዝነት ኣገባብ ናይ ሽርክነት ናይ ሜሞራንደም ኦፍ ኣንደርስታንዲንግ ሕጂ ዝፈረምዋ ንዕኡ እውን ከም መከሓሓሲ ትኾኖም ኢላ ዝሓስብ ማለት እዩ። ቀደም ክመልሱ ይኽእሉ ነይሮም፣ ተኽእሎታት ነይሮም። ሎሚ ክመልስዎም ኣይክእሉን እዮም። ናብ ዝኾነት ናይ ኤውሮጳ ሃገራት ክመልሱ ይክእሉን እዮም ማለት። እቲ ሓንቲ ክገብርዋ ዝኽእሉ ሕጂ ናብ ፈረንሳ፣ ምስ ፈረንሳ ኦፍኮርስ ሕጂ ዝርርብ ገብሩ እዮም ኣለዎም፣ ይመልሱ እዮም፣ ይዘራረቡ እዮም እውን ኣለዉ። ኣብ ክልተ ሃገራት ደረጃ ሳሎ እቲ ዝርርብ እቲ ቻነል ኣሎ። ግን እቲ ናይ ምምላስ ተኽእሎታት ስለ ዝፀብብ ናብ ኤውሮጳውያን ናይ ኤውሮጳ ሃገራት ክንመልሶ ኣይንኽእል ኢና ዝተባህለ ስደተኛ እቲ ሓንቲ ኣማራፂ ኣላትና ኢሎም ዝሓሰብዋ እንታይ ማለት እዩ? ምስ ካልኦት ምናልባት ፀኒሕና ክንሪኦ ንኽእል ንኸውን፣ ምስ ካልኦት መሻርክቲ ኢሎም ዘምፅእዎን ዝሓሰብዎን ሃገራት ኣብዚ ዓዲ ዝመፀ ሰብ ናይ ዕቑባ መሰሉ ኣብዚ ዓዲ ፕሮሰስ ከም ዘይከውን ተሓሲቡ ናብ ካልእ ሃገር ወሲድካ እንታይ ከም ዝመስል ተመክሮታት ክንሪኦ ንኽእል ኢና ማለት እዩ። ሕጂ እታ ቀንዲ ናይ ፖሊሲ ድሕረ ባይታስ እዚኣ ምስ እቲ ዳብሊን ረጉሌሽን መስርሕ ጠጠው ምባሉን ኣማራፂ ምስኣኖምን ነቲ ቁፅሪ ከዓ ከጉድልዎ ስለ ዘለዎም ማለት እዩ። ኩሉ ግዜ እቲ ቁፅሪ ሓደ ፖለቲካሊ ሓደ ኣገዳሲ ረቋሒ ቫሪያብል እዩ ማለት። ኩሉ ግዜ ይርእይዎም ክንደይ ቁፅሪ ሰብ ኣትሎ ኣሎ፣ ንምርጫ ንፖሊሲ ናትና ንናይ ስልጣን ናትና ብኸመይ ክፀልወና ይኽእል፣ ሰብ ብኸመይ ይርእዮ፣ ብኸመይ ኢና ንርአ ዘለና ዝብል ሓደ ኣገዳሲ ናይ ፖሊሲ ኤርያ እዩ ንሱ ኩሉ ግዜ እዮም ዝጥምትዎ ማለት። ሕጂ እታ ሓሳብ እንታይ እያ? እቲ ናብ ኤውሮጳ ናይ ምምላስ መስርሕ ሕጋዊ መስርሕ ክቕፅል ኣይክኽእልን እዩ። እሱ ኣብ ዘይቅፅለሉ ከዓ እቲ ቁፅሪ እንዳበዝሐ እዩ ዝመፅእ ዘሎ። ብፍላይ ኣብዚ እዚ ናይ ኮቪድ ኩነታት ቁሩብ ትምሒሽ ምስ ኣበለ ከምዚ ዝበልካዮ እቲ ቁፅሪ በዚሑ ኣሎ ማለት እዩ። ምሳ ምብዝሓ ሕጂ ሓደ መስጎጊ መጥፍኢ ኣገባብ ክደልዩ ነይርዎ ማለት እዩ። Which እዛ ናይ ሩዋንዳ ስምምዕ ዝረኣናያ። ሓራይ ተስፌ፣ ምናልባሽ ካልእ ኩሉ ግዜ ዝካትዕሉ ነገር እንድሕር ኣለውን እዞም ዝመፁ ብፍላይ ከዓ በዚ ባሕሪ ገይሮም ዝመፁ ሲንግል ሜል ወይ ከዓኒ መናእሰይ ኮይኖም ሓዳር ዘይብሎም እዮም። ስለዚ ከባቢ 70 ፐርሰንት ካብኦም ወይ 70 ሚእታዊት ካብኦም ከዓኒ ናይ ቁጠባ ስደተኛታት ወይ ኢኮኖሚክ ማይግራንትስ እዮም ዝብል ክትዕ እዩ ዘምፅዎ ማለት እዩ። ምስኡ እውን እዞም ሰምሰርቲ ወይ ደለልቲ ዝበሃሉ ከም ሓደ ክሪሚናል ጋንግስ ኢሎም ዝቆፅርዎም ኣለዉ። ንዕኦም ከዓ ክንኣልዮም ኣለና እሞ ክንክልክሎም ወይ ክንኣልዮም ካብዚ መገዲ እዚ ዝብል ክትዕ እውን የምፅእ እዮም። ምክንያቱ ነቶም ስደተኛታት ይምዝምዝዎም ኣለዉ። ኣብ ፈረንሳ ከለዉ ፈረንሳ ዑቕባ ክሓቱ እንዳከኣሉ መዝሚዞም ብገንዘብ ገይሮም ናብ ዓዲ እንግሊዝ ከም ዝመፁ ይገብርዎም ኣለዉ ዝብል መጎት የምፅኡ እዮም። ኣብዚ እንታይ ርእይቶ ኣለካ ህያብ? እስከ ንዓኻ ክሓተካ። Thank you ሳሚ። ኣብታ ናይ ተስፋ ኣለም ጀመራ እታ ፖሊሲ ራሽናል ስታንዳርድ ዝቐንዲ ፖይንት ካብ ኣባላ ንእሽተይ ሪፍሌክሽን ክገብር ኣብኣ። ሕጂ እቲ ከም ተስፋ ኣለም ዝበሎ እቲ ዳብሊን ሬጉሌሽን ካብኡ ምስ ወፁ ምስ ብረግዚት ምስ ኮነ ማለት እዩ ኣብ ጃንዋሪ 2021 ኢንኣድሚሲቢሊቲ ዝብል ካልእ ሕጊ ምፅኦም ማለት እዩ። እቲ ኢንኣድሚሲቢሊቲ ዝበሃል ዝኾነ ሰብ ናብዚ እንተ ደኣ መፅኡ ብሴፍ ካውንትሪ ወይ ብውሕስቲ ሃገር ንብላ ወይ ክሳይ ዝኾነት ሃገር ዝኾነት ኤሮጳዊት ሃገር እንተ ደኣ ጌርካ ሓሊፍካ ተመፂኻ ኣብዚ ዩኬ ሲ ኣሳይለም ዑቕባ ክትሓትት መሰል የብልካን ትበሃል ማለት እዩ። ትኽላእ መሰል ናይ ዑቕባ ናይ ምሕታት መሰልካ ትኽላእ ኣለኻ ማለት እዩ። ሕጂ ብኡ እዮም ተኪኦሞ ነዚ ዳብሊን ዝበሃል ሬጉሌሽን ማለት እዩ። ሕጂ እታ መሰልካ ናይ ምኽላእ ክስታይ ፖሊሲ መዓስ እያ ትኸውን ዘላ ወይ ብሴፍ ካውንትሪ እንተሓሊፍካ ብኤሮጳዊት ዝኾነት ሃገር ሴፍ እያ ዝብልዋ እሶም ማለት እዩ። ብኣ እንተ ደኣ ሓሊፍካ ናብዚ እንተመፂኻ ሲ ኢንኣድሚሲብል ኮይንካ ኣለኻ ማለት እዩ። ሕጂ ካብኡ ተበጊሶም እንታይ ክገብሩ ጀሚሩ እቲ ፖሊሲ ክትዓድ እንታይ እዩ ነይሩ? እንታይ ደኣ ንግበሮም ኣብዚ እንተ ደኣ ብኡ ሓሊፎም ፈረንሳ ሓሊፎም እንተመፂኦም ፈረንሳ ሴፍ ሃገር እያ። እንታይ ንግበሮም? ፈረንሳ እንታይ ኣብያትና ኸ? ዳብሊን ሬጉሌሽን ኣይምልከተናን ሕጂ ብኡ የለናን ፈረንሳ ክንመልሶም ኣይንኽእልን ኢና ዝብል ሕቶታት መፅኡ ማለት እዩ። ሽዑ እንታይ ክገብሩ ጀሚሮም? ካብ ኤሮጳ ወፃኢ ካልእ ሴፍ ካውንትሪ ክደልዩ ጀሚሮም ማለት እዩ። ባይላተራል ኣግሪመንትስ ክገብሩ ጀሚሮም ገለ ማለት እዩ። ብኸምኡ እዮም ሕጂ ናብ ሩዋንዳን ናብ ካልእን መፅኡ ማለት እዩ። ዲስካሽንስ ሓንቲ ዊሊንግ ዝኾነት ብገንዘብ ተኸፊላ ድያ ካልእ ገይራ ድያ ሓደ ባይላተራል ኣግሪመንት ክትፍርም ትኽእል እሞ ከዓ ብናቶም ኣረኣእያ በቲ ናቶም ኢንተርፕሪቴሽን ሴፍ ዝኾነት ሃገር ኣብ ዝረኸብሉ እዋን እዚስ ሓደ ኢንተርናሽናል ኣክሰፕታብል ዝኾነ ክሳይ መካኒዝም ተጠቂምና ኢና ነስግሮም ዘለና ናብ ካልእ ሃገር ንመልሶም ዘለና ይብሉ ኣለዉ ማለት እዩ። ሕጂ ነዚ ከምዚ ክትብሎ ዝፀናሕካ ዋላ ኣብቲ ዲቴይልስ መን እዮም ኢኮኖሚክ ማይግራንትስ ወላ ገለ ከይበፃሕና ኣብቲ ፖሊሲ ክስታይ እንተ ደኣ ርኢናዮ ሲ ዩኬ ኣንሴፍ ስለ ዝኾነት ኣይኮኑን ካልእ ሴፍ ሃገር ደልዮም ናብ ካልእ ሴፍ ሃገር ዝሰድዎም ዘለዉ ማለት እዩ። ዩኬ ንባዕላ ሴፍ ሃገር እያ ምሽ ዶ? ኣብዚ ክሓቱ ግብኦም ነይሩ ዑቕባ። ሕጂ እቲ ዑቕባ ምሕታት ምኽላእ ንባዕሉ እቲ ኢንኣድሚሲቢሊቲ ዝበሃል ሕጊ ንባዕሉ ኣብ ከምኡ ዲቴይልስ ከይበፃሕካ ቶታሊ ኣይንደልን ኢና እዩ ዝብል ዘሎ ማለት እዩ። ካልእ ፖይንት ምስ እውን እቲ ኣይንደልን ኢና እቲ ኢንኣድሚሲቢሊቲ ዝበሃል ንዕኡ ሓሊፍካ ንዕኡ ክሳይ ጌርካ ንዕኡ ኣቮይድ ጌርካ ናብዚ ናይ ምምፃእ ንኣሽቱ ስኪምስ ከዓ ፈጥሩ ማለት እዩ። ስኪም ዝብሎም ሓደ ስፔሻል ስኪም እዩ፣ እዚ ከምዚ ዓይነት ስኪም ይብሉካ ማለት እዩ። ሕጂ ናይ ዩክሬን ስኪም ኣሎ፣ ናይ ሆንግ ኮንግ ስኪምስ ኣሎ። ብኡ ጌርካ ኣስሊኽካ ነቲ ኢንኣድሚሲቢሊቲ ዝበሃል ንዑ እሽኪዖም ንዑ ኣብ ግምት ከየእተዉ ዝኣትዉ ሰባት እውን ኣለዉ ማለት እዩ። እዞም ትብሎም እዞም ክንብሎም ዝፀናሕና ካብ በዓል ሚድል ኢስት ካብ ኣፍሪካ ካብዞም ንብሎም ዘለና ካብ ሳውዝ ብፍላይ ካብ ሳውዘርን ካብቲ ግሎባል ሳውዝ ዝብልዎም ዝመፁ መብዛሕትኦም ኢንኣድሚሲብል ክኾኑ ኣለዉ ማለት እዩ። ሽዑ እቲ ኢንኣድሚሲቢሊቲ ከሳይ ምስ ኮኑ ካብኡ ሴፍ ሃገር ጥራይ ትደልየሎም ዘላ ማለት እዩ። ወይ ኡጋንዳ ክሰድዎም እዮም ወይ ሩዋንዳ ወይ ካልእ ሃገር ባይላተራል ኣግሪመንት ክገብሩ ክኽእሉ እዮም ማለት እዩ። ሕጂ በቲ ዋላ ናይ ሬፊጂ ኮንቨንሽንስ ድዩ ካልእ ሕግታት ዋላ ኣብኡ ዝብሎ ሎየር ኮይነ ዘይኮንኩ ከምኡ ክብል ሕጂ ኣብኡ እንታይ ዝብል ንሓንቲ ሓንቲ ሃገር ሴፍ እንከላ ንባዕላ ካብቲ ናታ ናብ ካልእ ሃገር ክሰዶም ተጠለያ እዞም ሓተት ዑቕባ ማለት እዩ። ወይ ከምቲ ዝበልናዮ ናይ ከምዚ ናይ ዳብሊን ክሳይ ኣግሪመንት ከምኡ እንተዝህሉ ከምኡ እንተልዩ ክሰዶም ትኽእል እያ ማለት እዩ። ካልእ እውን ከምዚ ባርደን ሼሪንግ ዝበሃል ኣምር እውን ኣሎ ኣብቲ ዋላ 1951 ኮንቨንሽን ዘሎ ማለት እዩ። እንተዳ ዝበዝሑዋ ኮይኖም ልዕሊ ዓቕማ ንላዕሊ እንተኮይኖም እቶም ኣብዚ ዝበዝሑ ሰባት ባርደን ሼር ክትገብር ናብ ካልኦት ዲስትሪቢዩት ክትገብሮም ትኽእል እያ። ሪሎኬሽን ስኪምስ ጌራ ወይ ሪሰትልመንት ስኪምስ ጌራ ማለት እዩ። ከምኡ ዓይነት ፀገማት ግና የለን ኣብ ዩኬ ማለት እዩ። ሓደ ፖለቲካል ዲሲሽን እሞ ከዓ ኤክስክሉሲቭ ዝኾነ ራሻላይዝድ ዝኾነ ሓደ ኮሎኒያል ኣንደርቶንስ ዘለዎ ዲሲሽን እዩ ዝውሰድ ዘሎ ማለት እዩ። ነዚ ከምዚ ዓይነት ፖሊሲ ኣግሪመንት ዝበፅሕ ዝተኻለስ ከምኡ ዓይነት ኣንደርቶንስ ኣለዎ ማለት እዩ። እወ ህያብ፣ ምናልባሽ እቲ ዘምፅዎ ናይ ኢኮኖሚክ ማይግራንት እዮም ዝብል ተሪኢኻዮ እውን ብዙሕ ግዜ ልክዕ ኮይኑ ይትረኽቦን ኢኻ። ምክንያቱ ካብ ዝመፁ ዕቑባ ዝሓቱ ጀነራሊ ተሪኢኻዮስ ልዕሊ 50 ሚእታዊት ይቕበልዎም እዮም። ስለዚ 70 ሚእታዊት ኢኮኖሚክ ማይግራንትስ እዮም ድብሉ እንድሕር ኮይኖም ከባቢ 50 ሚእታዊት ይቕበሉ እንድሕር ኮይኖም እውን ማች ኣይገብርን እዩ። እዛ ነጥቢ እዚኣ ኣገዳሲት ስለ ዝኾነት ምናልባሽ ዘርእስላሰ ትውስኸላ ተለካ ዕድል ክበካ። ዳርጋ ኢሎማ እዮም ቁሩብ ብድሕሪት ህያብ ኣምፂዋ ፀኒሕና ብኣያ ቁሩብ ክውስኸላ እንታይ እዩ ብመሰረቱ ስደተኛ ኣብ ዓይኒ ሃገራት ኣብ ዓይኒ መንግስታት እንታይ እዩ ዝበሃል ሕቶ እዩ ዝመፀካ ማለት እዩ። ሕጂ ስደተኛ ኣብ ዓይኒ መንግስታት ኣውራ ኣውራ ከዓ ሕጂ ንኣብነት እዚ ባህሪ ንሪኦ ዘለና ናብ ዓዲ እንግሊዝ ማለት እዩ። ስደተኛ ጠንቂ ቁጠባዊ ኢንስታቢሊቲ ዶ ንበሎ፣ ዘይርግኣት ወይ ድማ ኣብ ብከምኡ ዝረኣየሉ ኩነታት በፂሑ ኣሎ ናብ ዓዲ እንግሊዝ። ስደተኛ ብቐንዱ ድማ ከምዚ ህያብ ዝብሎ ዝፀንሐ እዚ ካብ ግሎባል ሳውዝ ዝመፅእ ማለት እዩ። ካልእ እምነት ዘለዎ፣ ካልእ ሕብሪ ዘለዎ ናብዚ ናብ ግሎባል ኖርዝ ብቐንዱ ድማ ናብ ዓዲ እንግሊዝ ዝገፁ። ሕጂ ንኣብነት ምዚ ናይ ዓዲ እንግሊዝ ተዳሪእኻ ዘይድለየሉ ኩነታት እዩ ዝመፅእ ዘሎ። ንኣብነት ብቐንዱ እዚ መንግስቲ ሕጂ ኣብ ስልጣን ዘሎ ናብ ዓዲ እንግሊዝ ክትሪኦ ከለካ እቲ ባህሪ እንታይ እዩ ሕጂ እዚ ኩሉ ምኽንያታት ክድለ ኣለዎ ማለት እዩ። ከምቲ ነቲ ናሽናል ኣይደንቲቲ ዝብልዎ ንሶም ብዓይኖም ካልእ ባህሊ ዘለዎ ካልእ ኣካይዳታት ዘለዎ ዘይድለ ምሽ ኣለካ ከምዚ ባሕጓጉ ዝዓይነቱ እዩ ዝረአ። ነቲ ዘሎ ፀጋታት እውን ንኡ ሳይ ዝበልዕ ምሻለልካና ፅግዕተኛ እዩ ዝረአ። ሕማም ለበዳ እውን ሒዙ ዝመፅእ እዩ፣ ብኸምኡ እዩ ዝረአ እቲ ካብ ግሎባል ሳውዝ ዝመፅእ። ሕጂ እቲ ብምሉእ እቲ መዓፁ ክዓፅዎ ኣለዎም። ከምኡ ስለ ዝኾነ ሕጂ ንኣብነት እዚ ኣብ ሜዲተራንያን ዝግበር ዘሎ ናብ ሰባት ናብ ባሕሪ ገፅካ ንምድፋእ ዝግበር ዘሎ፣ ኣብነት ሕጂ ነቲ ኔቪ እዩ ነቲ ስልጣን ሂብዎ። ሕጂ ንኣብነት እቲ ኔቪ ሲ ምሻለልካ ነቲ ሳይ ዝመፅእ ንክትደፍኦ ማለት እዩ፣ ናብቲ ገፅካ ከም ዘይኣቱ ንክትገብሮ። ነቲ ንባዕሉ ብመሰረቱ ነቲ ዘይድለ ኣንዎንትድ ዝኾነ ማይግራንት ዝበሃል ስደተኛ ንኡ ንምእላይ እውን እንታይ ይግበር ኣሎ? ዳርጋ ነዚ ሞዴል እዚ ሲ ንሕና ካብዚ ምስ ካልኦት ናብ ኣፍሪቃ ሰዲድናዮም ጥራሕ ዘይኮነ ካብ ኤሮጳ እውን ነዚ ናትና ኤክስፖርት ነዚ ናትና ሞዴልስ ከም ኤክስፖርት ክኸውን ኣለዎ ዝበሃለሉ እዩ ዝመፅእ ዘሎ። ናይ ኣውስትራልያ ፖሊሲ እዮም ኣብዚ ዓዲ ዘተኣታትዎ ዘሎ። ሕጂ እንታይ እዩ ነታ ዓዲ ሲ ንስደተኛ ብዓይኒ ፀጥታ ዝረኣየሉ ከምቲ ሳምሶም ክትብሎ ዝፀናሕካ እውን ወይ ምስ ግብረ ሽበራ ተተኣሳስሮ ወይ ድማ ምዞም ናይ ሂማን ትራፊኪንግ ተተኣሳስሮ ወይ ድማ ናይዞም ኣብቲ ክሪሚናል ጋንግስ ናብኡ ሳይ ዝኾኑ ሳይ ትርእዮ። ነቲ ሰብ ሰብ ምዃኑ ኣይትርእዮን ማለት እዩ። ከምዚ ህያብ ክብሎ ዝፀንሐ ድማ ናብ ካምፕ ትዓፅዎም ካብ ሰዲድካ ካብኦም ድማ ውሑዳት ተደኣ ክኢልካ ትወስድ ማለት እዩ። ስለዚ እዚ እቲ ናይ ከም ሃገር ከም ስቴት ማለት እቲ ጋቨርንመንት እቲ ናይ ስቴት ኣይዲዮሎጂ እዩ። እዚ እቲ ናይ ቀደም ዝኾነ ምሻለልካ ኣኽራሪ ዝኾነ ባህርያት ናይ ሓደ ሃገር ባህሊ እዩ እዚ። ስለዚ ስደተኛ ካብ ዓዱ ኩነታት ደፊእዎ እዩ ሳይኸውን። ኣብቲ ተቐባሊ ዓዲ ዝበሃል ከም ዓዲ እንግሊዝ ድማ ዝንሪኦ ዘለና ባህሪ ኣሎ ማለት እዩ። ስለዚ ስደተኛ ኩሉ ግዜ ቨልነራብል እዩ። ሰባት ንኡ እዮም ክርእዩ ዘለዎም። ተስዋኣለም እውን ኣብቲ መጀመርታ ጠቒስዎ ዝፀኒሑ ማለት እዩ። ራሻላይዝ ዝኾነ ጠማመታታት ጓና እዩ ዝበሃለሉ። እቲ ዘድልየካ ጥራሕ ትወስድ ማለት እዩ። ሓራይ፣ ብኻልእ መገዲ ክንሪኦ ከለና ከዓ ኩነታት ናይ ሩዋንዳ እዩ። ስለምንታይ እያ ሩዋንዳ ከም መስደዲት ሃገር ክትከውን ተመሪፃ? ምስኡ ልዒልካ ተምፅኦ እውን ስለምንታይ ከ ተቐቢላቶ እሳ ከም ሃገር ዝብል ሕቶ እዩ። ተስፋ ኣለም ኣባኻ ክምለስ እስኪ ሕጂ። ፅቡቅ። ከም መጀመሪት ምናልባት እታ ናይ ሩዋንዳ ኣብዚ ዝረኣናዮ ሕጂ ኣብዚ ዘሎ ሓድሽ ዝወፀ ፖሊሲ ስምምዕ ሩዋንዳ ከም ሓንቲ ውሕስቲ ሴፍ ሃገር እዮም ኮንስትራክት ገይሮማ ዘለዉ ማለት እዩ። ፅቡቅ እዩ። ሩዋንዳ ስቴብል እያ። ምስቲ ዘጋጠመ ኩነታት ኩሉ ርኢኻ ሓደ ሪማርካብል ዝኾነ ኣቺቭመንት እያ ገይራ ዘላ ማለት እዩ። ብከምኡ ምርኣያ ፅቡቅ እዩ ሩዋንዳ ማለት እዩ። ከም ኣፍሪቃውያን ንሕናስ ዝሕብነና ከምኡ ዓይነት ክሳይ ኣሎ ክበሃል ከሎ፣ እቲ ናይ ብሓቂ መሰረታዊ ቋንቋ ግን it's not ብዛዕባ ናይ ብሓቂ ሩዋንዳ ንሩዋንዳውያን ውሕስቲ ኮይና ነትኡ ዝኸይድ ሰብ ውሕስቲ ኮይና ኣይኮነን እቲ ሕቶ። እቲ ሕቶስ ከምኡ ዓይነት ስእሊ ንሩዋንዳ ለኺኻ ካብዚ ዓዲ ናብኡ ንምምላሶም ሲ ሓደ ብዓይኒ ሕጊ በቲ ሞራላዊ በቲ ሂማኒታርያን ኣጠማምታስ ደሓን ዝኾነ ቁሩብ መራሳረሲ ንምግባር እዮም ንሩዋንዳ ከም ሓንቲ ሴፍ ካንትሪ ገይሮም ደዚግኔት ገይሮማ ዘለዉ ማለት እዩ። ሩዋንዳ ንምንታይ ከምኡ ኣብ ከምዚ ናይ ሽርክነት ኩነታት ኣትያ ዝብል ሕቶ ዘርእስላሴ ዓንተይ እውን ተንኪፍዎ ነይሩ። ሓደ እቲ it's part of እቲ ናይ ግሎባል ዲፕሎማሲ ማለት it's part of ናይ ማይግሬሽን ዲፕሎማሲ። ኣብ ናይ መፅናዕቲ ኣብዚ ፊልድ ኣብ ኤርያ ናይ ማይግሬሽንስ እንታይ ኣሎ፣ ኢንተርናሽናል ማይግሬሽን ሪሌሽንስ ማለት እዩ። ኣህጉራዊ ናይ ማይግሬሽን ዝምድናታት ኣሎ ማለት እዩ። ሕጂ ሩዋንዳ እንታይ እያ ትጥቀመሉ ዘላ ነዚ ክንርኢ ከለና፣ ቅድሚ ሕጂ እውን ሩዋንዳ ኣብ ዝሓለፈ ውሑዳት ዓመታት ኣካል ናይ ከምኡ ዓይነት ምሕዝነታትን ሽርክነታትን ውዕላትን ኮይና ፀኒሓ እያ። ካብ እስራኤል ተቐቢላ፣ ካብ ሩዋንዳ፣ ካብ ሊብያ ብመንገዲ IOM-ን ብመንገዲ UNHCR-ን መስለን ኣቢሎም ዝተመለሱ ኤርትራውያን እውን ዝርከብዎም፣ ሕማቕ ተመክሮታት ኣሕሊፎም ዝተመለሱ ኣሕዋትና ስደተኛታት ተመሊሳ ተቐቢላ ማለት እዩ። ሕጂ ከም ኣምሳያ ናይቲ ትቕበሎ ዩጋንዳ ምናልባት ክንሪኦ ንኽእል ኢና። እቶም ሰባት እንታይ ኮይኑ ትዕጨዎም፣ ኣብ ሩዋንዳ ሰትል ድዮም ገይሮም፣ ኣበይ እዮም ከይዶም? ካልእ መልክዕ ናይ ስደት ከምዚ ዝበዝሑ ኣሕዋትና ካብ እስራኤል ተመሊሶም ናብ ኣፍሪቃ ካልኣይ ጉዕዞ ናይ ስደት፣ ሳልሳይ ጉዕዞ ናይ ስደት ዝጀምርዎ እቲ ሳይክል ኩሎም ወፂኦም እዮም ማለት ገዲፎም እዮም። ስለዚ ኣብ ሩዋንዳ ዘሎ ሽግራት እውን በዚ መንፅር ክረአ ይከኣል እዩ። ንምንታይ ከምኡ ኣብ ከምዚ ዓይነት ዲፕሎማሲ ትኣቱ ዘላ ግን ብሰለስተ ነገራት ክንሪኦ ንኽእል ንኸውን። ሓደ እቲ ኢሚድየት ዝኾነ ፋይናንሳዊ ሓገዝ ትረክብ ኣላ፣ ገንዘብ ትረክበሉ ኣላ ማለት እዩ። It's ሰብ እያ ትነግድ ዘላ። እዚ ሎም ንሪኦ ዘለና ናይ ዓዲ እንግሊዝ ሕጂ ብርግፅ ንግዲ ሰባት እዩ ማለት እዩ። ትዋገያ ዘላ፣ ዋገዮም ዘሎ ማለት እዩ። 120 ሚልዮን ክንህበኩም ኢና፣ ኢንቨስትመንት ወፍሪ ክንገብር ኢና ኣብቲ ዓዲ፣ ክንድዚ ሰባት ተቐበሉልና እዩ ዘሎ። እቲ ሰባት እዞም ቁፅሪ ናይ እሶም ዝኸዱ ሰባት ስጋብ ሕጂ ኣይፈለጥናያን፣ ግን ቤዚካልስ ከምዚ ኣብ ዕዳጋ ወሪድካ ትደራደሮ እዮም ዝደራደሩ ዘለዉ ማለት እዩ። ብሰብ፣ ብናይ ሰብ ዋጋ፣ ብናይ ሰብ ክብሪ፣ ብናይ ሰብ ህይወት ማለት እዩ። ስለዚ ገንዘብ ትረክብ እያ። ካልእ እቲ ሬፒቴሽን ከዓ ንብሎ ኣሎ ማለት እዩ። እቲ ኢንተርናሽናል ሬፒቴሽን፣ እቲ ኣህጉራዊ ስእሊ፣ ኣህጉራዊ ስእሊ እኮ ሕጂ ዝበዝሕ ሰብ ንሩዋንዳ ዝድግፋ ይመስለና ብዝትገብሮ ዘላ ኩነታት፣ ግን ብመንፅር ናይ ዓዲ እንግሊዝ፣ ብመንፅር ምናልባት ናይዘን ኣብዚ ግሎባል ኖርዝ ዘለዋ ከምኡ ዓይነት ፖሊሲ ዝደልያ በዓል ዴንማርክ እውን ይፈታተንዎ እዮም። ብከምኡ ነተን ከምኡ ዓይነት ፖሊሲታት ክውን ንምግባር ዝፅዕራ ናይ ኣብዚ ግሎባል ኖርዝ ዘለዋ ሃገራት ሓደ ዲፕሎማሲያዊ መክሰብ ኣለዋ። ሕጂ እቲ ሬፒቴሽናል ጌይን እውን ኣለዋ ንሩዋንዳ ማለት እዩ። በቲ ሓደ ከዓ ኦፍኮርስ ክንሪኦ ንኽእል ኢና፣ እቲ ሬፒቴሽናል ዳሜጅ ኣሎ። ኣፍሪቃውያን ከ እንታይ ይብሉ ማለት እዩ፣ ንሕና ከ እንታይ ንብል ዝሕቶ ኣሎ። ሕጂ ብስቴት ሌቨል ርኢኻ ብዛዕባ ናሽናል ረብሓታት ናተይ፣ እቲ ናሽናል ረብሓ ናተይ እቲ ስእሊ ናተይ ዶ የገድሰኒ ዋላ እቲ ካልእ ፖቴንሻል ናይ ኢንቨስትመንት፣ ካልእ ናይ ሽርክነታት፣ ናይ ወፍሪ ሽርክነታትን ናይ ዲፕሎማሲያዊ ዕድላትን እቲ ፖለቲካል ካፒታል ዝረኽቦ ዶ ይሕሸኒ ኢሎም ኣብ ግምት ዘእተዉ ኮይኑ ይስማዓኒ። በዚ ክረአ ይኽእል እቲ ናይ ሩዋንዳ ውሳነ ይብል ኣነ ማለት እዩ። ፖለቲካዊ፣ ዲፕሎማሲያዊ፣ ቁጠባዊ፣ ካልእ ንዋታዊ መኽሰባት ኣለዎ እቲ ከምኡ ዓይነት ምሕዝነታት ሳብስክራይብ ምግባራ ሩዋንዳ። እሱ ሓደ እዚ ዘምፃእካዮ እዩ ተስፌ። ግን ከዓኒ ወላ ንሩዋንዳ እውን ወላ ዓዲ እንግሊዝ ከይተረፉ ብምጉዳል ናይ ሰብኣዊ መሰላት ክኸስዋ ትርኢኻ። ብፍላይ ኣብ ገለገለ ናብዚ ናይ በዓል LGBTQ ዝበሃል ኮሚኒቲ ንሩዋንዳ ክትከዱ ከለኹም ጥንቃቐታት ግበሩ ኢሎም እውን ክሳብ ነቲ ናይ እንግሊዝ ኮሚኒቲ ናይ ከምኡ ዓይነት ሕብረተሰብ ይዛረቡ እዮም። ስለዚ ኣቲ ሓደ ድበልካዮ ኣገዳሲ፣ ሩዋንዳ ንስደተኛታት መርገፂ ብዝሰኣንሉ እዋን ክትቅበል ከላ ሓደ ፖዘቲቭ ነገር ፅቡቕ እዩ። ኣብዚ ኩነታት እዚ ግን እንታይ እዩ ክስዕብ፣ ምናልባሽ ድሕር ኢልና እውን ድሓር ክንሪኦ ስለ ዝኾንና ሓደ እቲ ኣገዳሲ ኩነታት እዩ። ምስ እዚ ሕጂ እቲ ሓደ ነገር ድመፅእ ኣብ መጨረሻ እንታይ እዩ? ምስዳድ ናይዞም ሓተቲ ዕቑባ ካብ ዓዲ እንግሊዝ ናብ ሩዋንዳ እንታይ እዩ እቲ ሳዕቤን ወይ እንታይ ለውጢ እዩ ከምፅእ? ዓዲ እንግሊዝ እንታይ ለውጢ ከምፀላ እዩ? ኣብቶም ስደተኛታት ከ እንታይ ዓይነት ፀቕጥታት ወይ ከዓኒ ለውጥታት ክመፅእ እዩ? ምናልባሽ ሩዋንዳ እውን ሓደ እዚ ክትብሎ ዝፀናሕካ ተስፌ ኣሎ፣ ክንኡ ዝመፅእ ነገር እንድሕር ኣሎ ኸ እንታይ ኣሎ? እስከ ዘርኢት ብኣኻ ዋላ ክጅምር ሕጂ። ንዓዲ እንግሊዝ እንታይ እዩ ክጎድለላ ድዩ ናይ ሓተቲ ዕቑባ? እንታይ እያ ክትረክብ ዓዲ እንግሊዝ? እስከ ናይ ዓዲ እንግሊዝ ንገረኒ ዘርኢት። ፅቡቕ ሕቶ ሳምሶም። እንታይ እምበልኩ ነቲ ንዓዲ እንግሊዝ ክሕግዛ ድዩ ነዚ ውሳኔ ዝወሲዳ? ፅብቕቲ ሕቶ። ሕጂ ቤናይ መንፅር ክንሪኦ ክንክእል ኣለና። ናይ ካልኦት ሃገራት ተመክሮታት እንታይ ይመስል? ከምዚ ዓይነት ስጉምትታት ዝወሰዳ ሃገራት ኣለዋ ድየን? ኣብዚ ናይ ምዕራብ ሃገራት እንታይ እቲ ኢምፓክት ናቱ ከ እንታይ ነይሩ? ኢምፕሊኬሽን ናቱ ከም ሃገር ነታ ሃገር ኣብ ምጉዳል ናይቲ ቁፅሪ ዝመፅእ፣ ኣብ ውሽጢ ዓዲ እውን ነቲ ስርዓት ተቐባልነት፣ ነቲ መንግስቲ ማለት እዩ ተቐባልነት ረክብ ዝበሃል ሕቶታት ኣሎ። ኣብነት ሕጂ ብዙሕ ግዜ ክጥቀስ ዝኽእል እዚ ናይ ኣውስትራልያ እዩ። ኣውስትራልያ እንታይ ገይራ? ብባሕሪ ቢሎም ናብኣ ንዝመፁ ናብተን ኣብቲ ከባቢኣ ዘለዋ ንኣሽቱ ዓድታት ኣይላንድስ ሃገራት ናብኡ ሳይ ገይራተን ማለት እዩ። መዕቆቢ መዓስከራት ሳይ ገይራ ናብኡ ዓፅያቶም። ብዙሓት ካብኦም ነብሶም ዝቆትሉ ነይሮም፣ ብዙሓት ካብኦም ዝሓሙ ነይሮም። ነታ ሃገር ከም ሃገር እቲ ክብሪ ናታ፣ እቲ ስም ናታ፣ እቲ ኢንተርናሽናል፣ እቲ መሰል ናይ ደቂ ሰባት ተኽብር ድያ ንዝበሃል ሕቶታት እቶም ኣብ ሂማን ራይትስ ኣብ ኣድቮኬሲ ዝዋፈሩ ዳርጋ ብኣሉታ ጸልይዋ ነቲ ምስሊ ናታ። ከም ሃገር ግን ኣውስትራልያውያን እንታይ እዮም ዝብሉ? ንኽእሎ ኢና እዮም ዝብሉ ማለት እዩ። ብዓይኒ ቁጠባስ ንኽእሎ ኢና፣ ኣብዛ ዓዲ ኣትዮም ካብ ዘዕገርግሩስ ንኽእሎ ኢና፣ we can afford it እዮም ዝብሉ ማለት እዩ። እንግሊዛውያን ድማ ሕጂ ንኣብነት እቲ መንግስቲ ዳርጋ ናብኡ እዩ ዘሎ። ሕጂ ናይ ኣውስትራልያ እንታይ እዩ እቲ ቁፅርስ ከም ዝወሓደ እዮም ዝሕብሩ ማለት እዩ። ነቲ ከምቲ ዓይነት ስጉምቲ ምስ ኣተኣታተው እቲ ቁፅሪ ከም ዝወሓደ፣ ሰባት ዲተር ከም ዝኾኑ እዩ ዘርኢ። ዳርጋ ተመሳሳሊ ከይኮነ ኣይተርፍን እዩ ዝብል ግምታት እዩ ዘለኒ። ምናልባት ምስ ግዜ ዝረአ እዩ። ሰባት ካብዚ ንዓዲ እንግሊዝ ሓደ ናብኡ ደረጃ ቅድሚ ምብፃሕካ እዚ ፖሊሲ እዚ ክትግበር ድዩ ዝበሃል ሓደ ዓቢ ሕቶ ኣሎ። ኣብ ኮርትስ ክወስድዎ እዮም። ድሮ እውን እቲ ፕራይም ሚኒስተርን ናይ ሆም ኦፊስ ሚኒስተርን ኣብ ኮርት እቲ ጉዳይ ክኸይድ ከም ዝኽእል ከም ዝፅበዩ ሓቢሮም ኣለዉ ማለት እዩ። ድሮ እውን እቶም ኣብ ጠበቃታት ኣብ እቲ መሰል ናይ ስደተኛታት ዝጣበቁ እውን ነዚ ጉዳይ እዚ ወፂኦም ተን ኣብ ረፊጂ ኤጀንሲስ ክዛረባ ጀሚረን ኣሎ። ሕጂ እዚ እንታይ ዘርእየካ? ተቃውሞ ኣሎ ነቲ ፖሊሲታት እቲ ኣብ ውሽጢ ዓዲ። ገሊኡ ነቲ ስርዓት ተመሳሳሊ ሳይ ዘለዎ ተስፋ ኣለም ኣቀዲሙ ክብሎ ፀኒሑ፣ ምዚ ናይ ብሬክሲት ዝተኣሳሰር ስቕ ኢልካ ናይቲ መንግስቲ ሳይ ርእቶ ኣይኮነን። እዚ ከም ሃገር ምናልባት ተቐባልነት ኣለዎ ኮይኑ ስምዓኒ ነ እቲ ናይቲ ብሓፈሻ ኣለዎ። ብምሉእ እቲ ህዝቢ ይገዝኦ እዩ ነቲ ርእቶ ግን ክትብል ኣይትኽእልን ኢኻ። ስለዚ ኣብ ውሽጢ እቲ ዓዲ ንባዕሉ ኣብ ፖለቲካዊ ርእቶታት ፍልልያት ከምፅእ እዩ። ክዕወት ድዩ ኣይክዕወትን እዩ ምናልባት ብኮርትስ ክኸይድ እዩ። እንተ ደኣ ተግባራዊ እንተ ደኣ ኮይኑ ግን እንታይ እዩ ዝብል? ንደቂ ተባዕትዮ እዩ ዝብል። ሕጂ ንኣብነት ነቶም ደቂ ተባዕትዮ እዩ ንኦም እዩ ታርጌት ዝገብር። ምናልባት እንታይ ተኽእሎታት ኣሎ? እቲ መልክዕ ናይቲ ስደተኛታት ክቕይር ይኽእል ናብዚ ዓዲ ዝመፁ። ምናልባት ደቂ ኣንስትዮ ክመፅኣ ይኽእላ፣ ቆለውዕ ክመፁ ይኽእሉ። እቲ ቢዝነስ ናይ ምሻለካ ናይ ትራፊኪንግ ኣቋርፅ ኢልካ ሳይ ዝሕሰብ ኣይኮነን። ሰባት ዕዳጋ እንተ ደኣ ሃልይዎ እቲ ስራሕቲ ክህሉ እዩ። ስለዚ ምናልባት መልክዕ ናቱ ክቕይር ይኽእል። እቶም ታርጌት ዝኾኑ ደቂ ተባዕትዮ ዝበሃሉ ምናልባት ንሶም ክውሕዱ ይኽእሉ ኾኑ። እዚ ሓደ እዩ። ግን ከም ሃገር ነቲ መንግስትስ ብመሰል ኣብነት ሕጂ ንኣብነት ናይ ግሎባል ማይግሬሽን ኮምፓክት ካብቶም ፈረምቲ እያ እዛ ሃገር እዚኣ። ነቲ ኢንተርናሽናል ኢሜጅ ናታ ብኣሉታ እዩ ዝፀልዎ። ምናልባት ግን ንገሊኦም ነቶም ነቲ መንግስቲ መሪፆም ኣብ ስልጣን ዘምፅዎ ቁፅሪ ስደተኛታት ክውሕድ ንዝደሊ ንኦም ታሓጓስ ክህቦም ይኽእል ይኸውን ዝብል ሳይ ዘለኒ እቲ ሓፈሻዊ ትንታኔታት ማለት እዩ፣ ርእቶታት። ኣብዚኣ ናይ ደቂ ተባዕትዮ ጥራሕ እንድሕር ርኢናዮ፣ ዋላ እቲ ቋንቋ ክንሪኦ ከለና ናይቲ ፕራይም ሚኒስተር ይኹን ናይቲ ሆም ሰክሬታሪ ይኹን ዋላ እቲ ናይ ራይት ዊንግ ናይ ሜድያ ክሳያት ይኹን ክንሪኦ ከለና ተባዕታዊ ዝኾነ ሓይሊ ዘለዎ መንእሰይ፣ ገንዘብ ዘለዎ፣ ዝሰብር፣ ደቂ ኣንስትዮ ጥኑሳት ቆልዑት ደፋፊኡ ኣብተን ቦት ዝስቀል፣ ብሓይሊ ጥራሕ ከምዚ መናዚዑ ዝኣቱ ዓይነት ሰብ ገለ እዮም ይገብሩ። እቲ ስእሊ ክትሪኦ ከለካ ሕጂ ሳምታይምስ ዳርጋ ከምዚ ሓደ ፌሚናይን ዝኾነ ሶሳይቲስ ብሓደ ኣግረሲቭሊ ነብሱ እንዳደርበየ፣ ሰብ እንዳጨላገመ እንዳለኻኽዐ ዝኣቱ መንእሰይ ፉፉፍ ዝብል ገለ ዓይነት ሰብ ከም ዝወሮም ዘሎ ገይሮም እዮም ዋላ ዘቕርብዎ ማለት። ሕጂ ግራፊካሊ ሲ ሓደ ተገዛኣይ ዝኾነ ኣፍራሒ ዓይነት ኢሜጅ እውን ዝፍጠር ኣብቲ ናይቲ ከቕርቡ ከሎ። እዚ ስፒች ናይቲ ቀዳማይ ሚኒስተር እንድሕር ርኢኹሞ ትማሊ ዝብሎ ዝነበረ፣ ዋላ እቲኣ ሆም ሰክረታሪ እውን፣ እቲ ኢሜጅ ናይቲ ሰብ ትሪኦ ኢኻ ማለት እዩ። መንእሰይ ሓይሊ ዘለዎ፣ ገንዘብ ዘለዎ፣ ሰብ ዝደፍእ፣ ስኢሉ እንዳተረጋገፀ ገለ ዝኸይድ ዓይነት ፍጥረት ይወሮም ከም ዘሎ የርእየካ። ሕጂ ከምቲ ዘርእስላሴ ዓንተበይ ዝበሎ ነቲ ባህሊ፣ ነቲ ዲሰንሲ፣ ነቲ ኣነባብራ፣ ነቲ ባህሊ፣ ነቲ ላይፍ ስታይል ናይዚ ዓድስ ዝብርዝ ዓይነት ፍጥረት፣ ከምዚ ዘይተገርሐ ዓይነት ፈረስ ዝዕንድረሉ ሶሳይቲ ይፍጠር ከም ዘሎ ገለ ገይሮም እዮም ዘቕርብዎ ማለት። ሕጂ ተገዛኢ እቲ ፖለቲካሊ ሲ ተሰማዒ ዝኾነ ሪተሪክ እዮም ዝጥቀሙ ዘለዉ። ምናልባት ኮሊፈካ ኣብታ ሳሚ። ኦኬ፣ እወ፣ ምናልባሽ ዓንተይ እውን ኣልዒልካያ ነርካ። እዚ ኣቐዲሙ ኣብ ብረክሲት መፂኡ ዝነበረ ወይ ኣብ ብረክሲት ከም ቀንዲ መራሒ ናይቲ ዲስኮርስ ንብረክሲት ዝነበረ ወይ ናይቲ ንብረክሲት ንክትወፅእ ንዓዲ እንግሊዝ ዘምፅሉ ነጥብታት እዩ ነይሩ። ስለዚ ሕጂ እቲ ሶሳይቲ ከምዚ ዘርኢ ዝበሎ ክቕበሎ እዩ፣ ኩሉ እኳ ተዘይኮነ ገለስ ክቕበሎ እዩ ዝብል ኣምር ኣሎ። ናብቶም ስደተኛታት እስከ ንኺድ። ህያብ፣ እቶም ስደተኛታት ከ እንታይ ዓይነት ኢምፓክት ወይ እንታይ ዓይነት ፅልዋ እዩ ክመፆም በዚ ለውጢ እዚ? ምክንያቱ ክንደይ መገድታት መፂኦም፣ እዞም ካብ ኩናት ካብ ፍርሒ ሃዲሞም መፂኦም ንብሎ ዘለና፣ ሩፍ ኢሎም ዓሪፍና ሎምስ ብዛዕባ መፃኢና ንኹን ንሓስብ ንኸውን ኣብ ዝበሉሉ፣ እዚ ዓይነት ካልእ ተወሳኺ ለውጢ ክመፅእ ከሎ እንታይ እዩ ክኸውን? እንታይ እቲ ኢምፓክት፣ ፅልዋ? ከምዚ ዝበልካ ብክንደይ ፀገማት ብክንደይ ትራፊክን ገለን ሓሊፎም ናብዚ መፅኦም እዚ ንኡጋንዳ ተመሊሶም እሞ እውን ክልተ ዕድላት እዩ ዝፅበዮም ዘሎ እዩ ትብል እቲ ሜሞራንደም ኦፍ ኣንደርስታንዲንግ ዝብሎ ዘሎ ማለት እዩ። ሓደ እንደገና ከም ብሓድሽ ናቶም ሬፊጂ ኩነተ ስደተኛ ናቶም ፕሩፍ ንክገብሩ ኣብኡ ዕቑባ ክሓቱ ማለት እዩ። ከምቲ ካልእ ንኣብነት ሱዳን ክኸውን ይኽእል፣ ኣብ ግብፂ ክኸውን ይኽእል፣ ማለት ፕሮሰሳት ኣሎ ማለት እዩ። ከመይ ጌርካ ትሓልፍ ነቲ ሬፊጂ ፕሮሰስ፣ ወረቐት ወሲድካ ስደተኛ ምስ ተባሃልካ ድሕሪኡ ወላ ሓንቲ ዝመፅእ ነገር የለን ማለት እዩ። ሪሰትልመንት ስኪምስ እንተልዩ ንኣብነት ሪሰትል ክኾኑ ዝኽእሉ ከምዚ ክትብሎም ዝፀናሕኩም ማራ ሰሌክቲቭ እዮም። እቲ ሪሰትልመንት ስኪምስ ዝበሃል ትሕቲ 2% ናይ ግሎባል ሬፊጂስ እዩ መብዛሕትኡ እዋን ማለት እዩ። ሕጂ መን እዩ ናበይ እዮም ክኸዱ ዝኽእሉ? ካብ ወላ ሓደ ክኸዱ ይክእሉን እዮም ማለት እዩ። በቲ ሓደ እንተሪእናዮ ስፓሻሊ ኣብኡ ካብ ሓደ ስፔስ ናብ ካልእ ስፔስ ንኸይከዱ ኣብ ሓደ ቦታ ተኣሲሮም ኣለዉ ማለት እዩ። ካብዚ ተመሊሶም ግዳይ ናይ ዲፖርቴሽን ይኾኑ ኣለዉ፣ ግዳይ ናይ ትራፊኪንግ ይኾኑ ኣለዉ፣ ድሓር እውን ግዳይ ናይ ማእሰርቲ ናይ ዲቴንሽን ይኾኑ ኣለዉ እቲ ዝበፅሕዎ ቦታ ማለት እዩ። ሕጂ ብዛዕባኦም ዝግደስ የለን ማለት እዩ። እዚ ንብሎ ዘለና ፖሊሲስ ብዛዕባኦም ኣይዛረብን እዩ። ብዛዕባ እንታይ ጥራይ እዩ ዝዛረብ? ከመይ ጌርካ ሬፊጂስ ሪሙቭ ትገብር፣ ከመይ ጌርካ ብሕቡእ ሓደ ኢንቪዚብል ዝኾነ መንገዲ ጌርካ ነዚ ማይግሬሽን ናብ ዝመፅእ ዘሎ ህዝቢ ደው ተብሎ፣ እሱ ጥራይ ዝዝረብ ዘሎ ማለት እዩ። ናቶም ከም ሰባት ኮይኖም ከም መሰል ዘለዎም ኣካላት ኮይኖም እውን ዝዝረበሎም የለን ማለት እዩ። ሕጂ እቲ ኢንቪዚቢሊቲ እቲ ዲስታንስ ንባዕሉ ካብዚ ክተርሕቆም ከለካ እሱ ቀንዲ ነዚ ዘሎ ዲስኮርስ ዘገድሶም ማለት እዩ፣ ብፍላይ መንግስቲ ዩኬ ማለት እዩ። እወ፣ ታንክ ዩ ህያብ። ምናልባሽ እቲ ዕጫ ናይ ሩዋንዳ እውን ወይ እቲ ራእይ ናይ ሩዋንዳ ከምዚ ዓንተወይ ተስፌ ዝበሎ ኣብዚ ዝግበር ዘሎ ፀቕጢ ኣብ ልዕሊ ሓተቲ ዕቑባ ከም ሓንቲ ኮምፕሊሲት ወይ ተሓጋጋዚት ሃገር ድያ ክትከውን ወይ ከዓ ሓደ ፅቡቕ ዝኾነ ኢንቫይሮንመንት ሂባቶም ነብሶም ክኢሎም ካልእ ሓድሽ ህይወት ዝፈጥርሉ ክትፈጥር ክንሪኦ ኢና ማለት እዩ። ምናልባሽ ግን ሓድሽ ነገር ትውስኹ እንድሕር ኣለኩም ዕድል ክህበኩም ንዓኹም። ኣነስ እንታይ እምበልኩ እቲ ኣብ ናይ ሩዋንዳ ዳርጋ እታ ናይ እንታይ ክኾኑ እዮም እቶም ስደተኛታት ዝበሃሉ እቲ ከምቲ ኣቐዲምካ ዝበልካዮ ወላ ሩዋንዳ እንተ ደኣ ከይዶም እውን ካብ ዓይኒ ናይ እዚኣቶም ናቶም ፀገም እዮም ናብ ካልእ ሃገር ኤክስፖርት ዝገብርዎ ዘለዉ። እዞም ሰባት እዚኣቶም ድማ ካብቲ ናይ ቅድሚ ሕጂ ተመክሮታት እውን እንተ ደኣ ርኢና ናብ ካልኣይ ስደት እዮም ክኸዱ ኣብ ውሳይ ምስ ከዱ እውን። እዚ ሕጂ ክንፅበዮ ዘለና እዩ ኮይኑ ስምዓኒ። ብቐንዱ ግን ሩዋንዳ ሕጂ ናብ ሩዋንዳ ክምለስ ሩዋንዳ ብዓይኒ ቁጠባ ጥራሕ ዝጠመትዎ ኮይኑ ይስምዓኒ። ተስፋ ኣለም ኣቐዲሙ እውን ከም ርእይዎ ከም ዝጠቐሶ ሩዋንዳ ሲ ኣብቲ ኢንተርናሽናል ኮሚኒቲ ብቐንዱ ከዓኒ ኣብ ዓይኒ ኣፍሪቃውያን ወይ ድማ ናብዘን ሰርድ ወርልድ ሃገራት እንታይ ዓይነት ምስሊ ክትፈጥር ከም ዝኽእል እቲ ስርዓት ሲ ክርእዮ ይክእልኒ ክብል ኣይክእልኒ፣ ይርእዮ እዩ። ግን እቲ ስታይናቱ ዘሎ ግን ኣብነት ፎሬን ሚኒስተር እዩ ዝዛረብ ዝነበረ። ሰባት ሲ ኢንተግሬት ክንገብሮም ኢና ናብዚ እዩ ዝብል። ሓንቲ ሆቴል እዮም፣ ዓባይ ስታይ እዮም ዘርእዩና ነይሮም። ንባዕላ ሩዋንዳስ ክሳብ ክንደየናይ ዝኣክል መሬት ኣለዋ ማለት እዩ። እንታይ ኢንፍራስትራክቸር ከለዋ ስደተኛታት ንክትቅበል፣ ንባዕሉ ኣለዋ ድዩ ኸቲ ካፓሲቲ ኣለዋ ድዩ ነዚኣቶም? ሕጂ ንኣብነት ዓዲ እንግሊዝ ክሳብ ክንደይ ዝኸውን ስታይ እቲ ፋይልስ ኣለዎም ንኡ ክውድእዎ ዘይከኣሉ ማለት እዩ። ፈሊጦም ድዮም ዘይፈለጡ ድዮም? እዚ ሓላፍነት እዚ መን እዩ ክስከሞ? ሕጂ ዓበይቲ ሕቶታት ኣሎ። እዚ እንታይ እዩ ሕጂ ንሩዋንዳ ከምፅኣላ ኮይኑ ስምዓኒ ነ እቲ ሩዋንዳ ከም ንፈልጦ ኖት ኣብ ስደተኛ መሰል ናይ ስደተኛ ክተኸብር ሲ ናታ ስደተኛ ካብ ሃገር እንዳወፀት እንዳቐንፀለ ዝነብር ስርዓት እዩ ዘለዋ። ሕጂ ንኣብነት ታሪክ ናይ መንግስቲ ናይ እቲ ሩዋንዳ ተዳሪና ናብ ደቡብ ኣፍሪቃ ከይዳ ነቲ ኣብኡ ዘለዉ ካብኡ ምስ ስርዓት ዘይሰማምዑ እንታይ ከም ዝገብሩ ክሳብ ኣብዚ ዓዲ እንግሊዝ ዘለዉ ሰባት ብፀጥታ ናይዚ ዓዲ ከም ዝሕለዉ እዩ ዝሕበረካ ማለት እዩ። ክሳብ ከምዚ ዓይነት ቀንፃሊ ዝኾነ ዘይዲሞክራሲያዊ ስርዓት እዩ ዘለዋ ሩዋንዳ። ብዓይኒ ቁጠባ እዮም ዝርእይዎ ነቲ ስታይ። ሕጂ እዚ እንታይ እዩ ከምፅኣሎም፣ ኣቃልቦ ናይ እተን ኢንተርናሽናል ሂማን ራይትስ ኦርጋናይዜሽንስ እዩ እስታይ ፀቕጥታት ንክመፅእ እዩ። ምስሊ ናታ ሳይ ክኸውን እዩ። ካብቲ ቁጠባዊ ሳይቲ ዝያዳ ትኸስሮ ክመፅሕ እዩ ዝብል ሳይ ዘለኒ። ንሱ ጥራሕ ዘይኮነ ከዓ ከም እንታይ ዝብል ኣርጊመንት ምፅኡ ነይሩ እቲ ፎሬን ሚኒስተር፣ ሰባት ሕማቕ ከም ዘለዉ ስለ ዝርኤናሲ ኣብ ኣፈታትሓ ናይቲ ጉዳይ ክንተሓጋገዝ ዝብል ኣርጊመንት ይምፅኡ። It does not hold the water። እቲ ኣርጊመንት እቲ ብሩዋንዳ ከምኡ ኢላ ንክትዛረብ፣ ሩዋንዳ ሲ፣ ዓዲ እንግሊዝ ሲ ኣብ ዓለም ሲ ኣበየናይ እንታይ ቁጠባ ኣለዋ፣ እንታይ ካፓሲቲ ኣለዋ ሩዋንዳ ሲ፣ እንታይ ዝሓዘት ስታይ ኮይና እያ ስታይ ክትከውን? እዚ ሕጂ ንኣብነት እንታይ እዩ ኣብ ልዕሊ ህይወት ናይ ደቂ ሰባት ኣብ ልዕሊ እቲ ስደተኛ ክብሪ ዘይምህላው እዩ። እዚ ከዓኒ it is going to ምሻለልካ እቲ ኢንተርናሽናል ኮንደሚኔሽን ከምፅእ እዩ ዝብል ርእይቶ እዩ ዘለኒ። ኖት ሩዋንዳ፣ ኣውስትራልያ፣ ኣብ ኣውስትራልያ ዝመፅእ ዝነበረ ክሪቲሲዝም ሲ ዓብዪ ነይሩ። ሩዋንዳ ከትኽእሎ ድያ ዝበሃል ሕቶ እውን ኣሎ። እዋ፣ ህያብ ኣባኻ ክኸይድ እሞ ዳሕረይ ተስፋ ኣለም። ያ፣ ንእሽተይ እንታይ ምወሰኽኩ ኣብዚ ዲስካስ ዝገበርና ሕጂ፣ ሳሚ፣ እዚስ እንታይ ዓይነት ግሎባል ኢምፕሊኬሽን ኣለዎ ንዝብል ኣብኡ ሓደ ዓብዪ ሌጋል ኢምፕሊኬሽን ኣለዎ ማለት እዩ። ካብዚ ናይ ሬፊጂ ኮንቨንሽን ዶ ገለ ዶ ንብሎ ዘለና ሓደ ራዲካል ዝኾነ ዲፓርቸር እዩ ማለት እዩ። ኣብቲ 1951 ኮንቨንሽን ዝበሃል ኣርቲክል 33 ዲ ገለ ናቱ ሲ ዝኾነ ስደተኛ ናብ ሓንቲ ሃገር ዕቑባ ክሓተላ ዝኽእል ሴፍ ሃገር ሲ ካብኣስ ክስጎግ የብሉን፣ ክሓትት እዩ ዘለዎ። ዕቑባ ከይሓተተ ጥራይ ስለ ዝመፃኻ ፊዚካሊ ፕሬዘንት ስለ ዝገበርካ ኣብ ዩኬ ሲ ካብኡ ዲፖርት ክገብሩካ እንከለዉ ቶታል እቲ ሌጋል ፕሪንሲፕልስ ናይ ሬፊጂነስ ዝበሃል እቲ ሬፊጂ ዝበሃል ኣምር እውን ይጠፍእ ኣሎ ማለት እዩ። ሕጂ ኣብ ምንታይ ኢና ንኸይድ ዘለና? ሓደ ዝድለን ሓደ ዲዛይረብል ዝኾነ ዝድለ ሰብን ደይድለን ከምዚ ክትብልዎ ዝፀናሕኩም ሲ ኣወዳት እንተኮይኖም ወይ ከዓ ሜልስ እንተኮይኖም ኣብዚ ኢኮኖሚካል ኮንትሪቢዩት ክገብሩ ዝኽእሉ እንተኮይኖም ክፀንሑ ይኽእሉ እዮም። ሓደ ናይ ናሽናል ሴኩሪቲ ትረት ዝኾኑ ሰባት እንተኮይኖም እውን ክስጎጉ ይኽእሉ እዮም። ሕጂ ሓደ ኣርቢትራሪ ዝኾነ ኢንተርናሽናል ሲስተም ይፍጠር ኣሎ ማለት እዩ። እዚ ናይ ኣውስትራልያ ዝበልናዮ ኤግዛምፕል ክኸውን ይኽእል፣ ኣብዚ ዩኬ ዝግበር ኤግዛምፕል ክኸውን ይኽእል፣ ኣብ እስራኤል ዘሎ ክኸውን ይኽእል። ነቲ 1951 ኮንቨንሽን ሳስፐንድ ጌርካ ከም ድሌት ትሪት ክትገብሮም ከላ ነቶም ሬፊጂስ ኣብኡ ዘለዉ ማለት እዩ። ካልእ እውን ብዝደለይዎ ስኪምስ እንዳፈጠሩ ካልኦት ሬፊጂስ እውን የምፅኦም ከምኡ እንዳገበሩ ማለት እዩ። ሕጂ እንታይ ዝፈጥር ዘሎ እቲ ኣብ ኢንተርናሽናል ሌቨል እንተሪእናዮ እቲ ሬፊጂ ዝበሃል ኣምር ናቱ ሌጋል ኢንቲቲ የጥፍእ ኣሎ ማለት እዩ። ሓደ ኣርቢትራሪ ዝኾነት ሃገር ሰብ ድሌታ ክስታይ ክገብሮ ትኽእል እያ ማለት እዩ። ዲፖርት ክገብሩካ እንተደልዮም ዲፖርት ክገብሩካ፣ እንተ ዘይደልዩካ እንተኮይኖም ክዓፅኻ ክእሉ እዮም። ክትመውት እንከለካ እውን ዘድሕነካ የለን። ከምዚ ንሪኦ ዘለና ኣብ ሜዲተራንያን ንኸውን፣ ኣብ ካልእ ትራፊኪንግ ይኹን ኣብ ካልእ ማለት እዩ። እታ ስቴት እያ ንባዕላ ትራፊከር ትቀየር ዘላ ሕጂ ማለት እዩ፣ ዲፖርት ክገብረካ። ሕጂ ከምኡ ዓይነት ኢና ስቴጅ ኢና በፂሕና ዘለና ኢንተርናሽናል። I see። ተስፌ። ካብታ ናይ ህያብ ክጅምር፣ ክቕፅል ማለት እዩ። ካብ ብሬግዚት ድምፂ ሬፈረንደም ተገይሩ ካብ ኤውሮጳዊ ሕብረት ክወፁ ከለውስ እቲ ካብቶም ዝለዓሉ ዝነበሩ ክንገብሮም ኢና ከነዕውቶም ኢና ዝበሃሉ ዝነበሩ ነገራት ልኡላውነትና ምምላስ፣ ዶባትና ምቁፅፃር፣ ምውሓስ፣ ሕግታትካ እቲ ሎውስ ናይዚ ዓድኻ ባዕልና ምዝዋር ኣብዚ ዝነበረ ማለት። ሕጂ እንታይ ኢና ምስኡ ዝመፀ ሕጂ እቲ ግሎባል ብሪቴን ዝብል ሓደ ፕሮጀክት ሓደ ሞቶ ነይሩ፣ ቦሪስ ጆንሰን ሆ ዝብለሉ ዝነበረ ግሎባል ብሪቴን፣ ካብ ኤውሮጳዊ ሕብረት ዝወፀስ ግሎባል ብሪቴን ማለት እዩ። እንታይ ኢና ንርኢ ዘለና ሕጂ ማለት እዩ? ሕጊ ናትና መሊስና፣ ልኡላውነትና መሊስናስ ሕግን ናይ ልኡላውነት ጉዳይን ባዕልና ንዓና ብዘርብሓና መንገዲ ኢንተርፕሬት እንዳገበርና እዚ ሕጂ ንሪኦ ዘለና ካብቲ ኢንተርናሽናል ሎው ናይ ኢንተርናሽናል ሬፊጂ ሎው ዝወፀ ዩኒክ ራንደም ዝኾነ ናይ ኣሰራርዓ ናይ መን ይኣቱ መን ይወፅእ መን ንቕበል መን ኣይንቕበልን ዝመስል ስራሓት ረጂምስ ኢና ንርኢ ዘለና ማለት እዩ። ሕጂ ምናልባት ሪፍለክት ተገብራታ እቲ ግሎባል ብሪቴን ዝብልሲ መልክዑ እንዳቀየረ ኒዮ ኮሎኒያል ኒዮ ኢምፐሪያል ብሪቴን ዝኸውን ዘሎ ማለት። ብኸመይ ግን ዝመፅእ ዘሎ? ከምዚ ዝረኣናዮ ብሽርክነት ብወፍርን ብደቨሎፕመንት ኤይድ እንዳተባህለ ነቲ ዘየድሊ ዓይነት ሰብ ኢሎም ዝሓስብዎ ፊልተር ዝገብር፣ ምስኡ ኻ ናይ ኢሚግሬሽን ማኔጅመንት ናይ ማይግሬሽን ማኔጅመንት ገለ ክላውስስ ከዓ ኣተች ይገብሩሉ፣ ኮንዲሽናሊቲስ የቐምጡሉ ማለት እዩ። እታ ካልኣይቲ ትዕዝብቲ ምናልባት ሼር ክገብራ ዘለኹ ከዓ ከመይ ክኸውን እቲ መፃኢኦም እቶም ኣብኡ ዘለውስ መዓት ሕቶታት እዩ ዘለዓዕለልካ። ሓደ ካብቲ ዝረኣየኒ ሕጂ እዚኦም ካብዚ ዓዲ ዝኸዱስ እዚ መንግስቲ ዓዲ እንግሊዝ ፕሮቫይድ ዝገብሮ ናይ ሓገዝ ብገንዘብ ይኹን ካልእ ናይ ሓገዝ ሪሶርስ ኣለዎም ማለት እዩ። እቶም ኣብኡ ዘለዉ ብካልእ ዓዲ መፂኦም ዕቑባ ዝሓተቱ ኣብቲ ዓዲ ኸ ማዕረ ዓይነት ሓገዛት ድዩ ክግበረሎም ወይስ ሓደ ሄራርኪ ኦፍ ሓደ ቱ ታየር ሲስተም ዋላ ሰለስተ ታየር ሲስተም እዩ ክፍጠር ኣብ ሩዋንዳ ማለት እዩ። እዚኦም እቲ ሆቴል ርኢኹም ኢኹም ብርግፅ ከምኡ ኣብ ከምኡ ድዮም ክነብሩ መቸም ዝገይርዋኖም ኣብኡ ክነብሩ እንድሕሪ ኮይኖም ሲ እቶም ብካልኦት ዓድታት ኣብቲ ሬጅን ኣብቲ ዞባ ዘለዉ ሃገራት ከይዶም ዕቑባ ዝሓተቱ ኸ ከምኡ ዓይነት ሪሶርስ ክወሃበሎም፣ ከምኡ ዓይነት ናይ ተርጎምቲ፣ ናይ ሌጋል ሪፕሬዘንቴሽን፣ ናይ ትምህርቲ፣ ናይ ሞያዊ ትምህርቲ፣ ናይ ካልእ ቮኬሽናል ትሬኒንግ ኦፖርቹኒቲ ክወሃቦም ዝብል ከዓ ኣገዳሲ ሕቶታት ኣሎ። ምናልባት ኢኒሻል ክንሪኦ ከለና ሓደ ኣስካላዊ ከምዚ ሄራርኪካል ዝኾነ ናይ ሓገዝ ናይ ተቐባልነትን ኩነታት ከም ዝፈጥር ኣብቲ ዓዲ እውን ይረኣይ። ካልእ እቲ ፎሬን ሚኒስተር እንታይ ኢሉ ነይሩ? ኣይንደልን ኢና ካብቲ ሬጅን ናትና ካብ በዓል ታንዛንያ፣ DRC፣ ብሩንዲ ካብቲ ኣብቲ ዞባ ዘለዎ ሃገራት ሲ እንተዘይመፁና ተመራፂ ኢልና ኢና ንግምግም ገለ ብል ነይሩ ማለት እዩ። ሕጂ ስቲል እቲ ፊልተሪንግ ሜካኒዝም እውን ኣብዚ ዓዲ ጥራሕ ዘይኮነ ዋላ ኣብ ሩዋንዳ እውን ኣሎ። ካብ ሩዋንዳ ከዓ ካብዚ ዓዲ ዝመፆም ሓበሬታ ናይ ሴኩሪቲ ኢሹስ ክኾኑ ይኽእሉ እዮም ሰብ ዝበሃሉ ኢንዲቪጁዋልስ ጥራሕ ዘይኮነስ ካብቲ ዞባ ዘሎ ናይ ዕቑባ ምንቅስቃሳት ናይ ሬፊጂስ ምንቅስቃሳት ምስተን ኣብቲ ሃገራት ኣብቲ ዞባ ዘለዋ ጎረባብቲ ቀጥታዊ ዝኾነ ኢንተረስት ኣለዎም ማለት እዩ። ኣብዚ ዓዲ መፂኡስ ካብ DRC ካብ ዲሞክራቲክ ሪፓብሊክ ኮንጎስ ኣብ ዓዲ እንግሊዝ መፂኡ ሓደ ሰብሲ ናብ ሩዋንዳ ክምለስ ኣይንደልዮን ኢና ከዓ ይብሉ ኣለዎ ማለት። ሕጂ ገና እቲ ብምሐ ጌርካ ናይ እንዳፈላለኻ ናይ ምኻድ ተርእዮታት ሕጂ ቁሩብ እንዳወፀ እንዳተረኣየ እዩ ዝኸይድ። ኦፍኮርስ እቲ ዲቴይልስ ናይቲ ፖሊሲ ብፍላይ ከምኡ የብልናን፣ ግን ኢኒሻልስ ገና ከምዚ ታየር ዝኾነ ሄራርኪካል ዝኾነ ናይ ንደልየኩም ኢና ምባልን ንሕግዘኩም ኢና ናይ ምባልን ኩነታት እውን ከም ዝፈጥር የርእየና። ያ ከምዚ ዝበልካዮ ሓደ እቲ ዲቴይልስ ምስ መፀ ምናልባሽ ኣስፊሕና ክንዛረበሉ ንኽእል ንኸውን ኢና። ካልእ እቲ ስክፍታ እውን ዝፈጥረልካ እውን ሩዋንዳ ማዕረ ክንደይ ዓቕሚ ሰብ ክትሕዝ እያ። ምክንያቱ ከምዚ ንብሎ ዘለና ምቕፃሉ ይተርፎን እዩ። እዚ ናይ ዕቑባ ዝሓቱ ሰባት ምምፃእ ናብ ሩዋንዳ እንዳሰደድካ እንዳሰደድካ ክትከይድ ኮይንካ እቲ ዓቕሚ ናይ ሩዋንዳ ብኡ መጠን እውን ማዕረ ክንደይ ክኸይድ እዩ ወይ ካልእ ሃገር ድያ ሽዑ ከዓ ክትድለ እሱ እውን ደጊምና ንሪኦ ክኸውን ይመስለኒ። ንሎሚ ኣብዚ ኣኽለና ይመስለኒ። ብሩኽ ምሸት፣ የቐንየልና።